እዙይ ብርሃን ኤርትራ እዩ። ተዛረቢ ፍትሒ ናጽነት ዶ ፍትሒ ፍትሒ ዶ ናጽነት መነንኮን ትቕድም ዓይነትን ኮን ትዕወት ነፃ ኢና ኢሎም ከም ድላዮም ዝነብሩ ሰብኣዊ ሓላፍነቶም ኣዝዮም ዘይፈሩ ብናጽነት ክትዛረቡ እኳን ተፈቐድናልኩም ብዘይ ሓላፍነት ብዝራብኩም ሮም ዘይዓበልናልኩም ካብ ናጽነት ዕዳዩ ዘይስተውፅል ንዘይሓስብ ናይ ኣእምሮ ድኽነት እዩ ዘይሓሰብካ ምዝራብ ነፃ ኢና ከም ድላይና ክንዛረብ እንዳበሉ ይጭድሩን ይንብሑ ከም እተጸልዘ ዝዛረቦ ኩሉ የብሉን ማእለይታ ከምስሉ ይሕንሕኑ ከም ዘለዎም ባይታ ከምዚኣ ተሓሳስባ ኣይዕድምንዩ ንልምዓት ዓገበልዎም እንተለኹም ለባማት ኣሕዋት ህዝቢ ዝብትኑ ብኽፉእ ቃላቶም ህውከት ዝዕልሙ ዘይፈልጡ ኣሕዋቶም ብኼርካዮም ዘይሰምዑ ዝገዱ መሊሶም ካብ ደቓይቕ ናብ ሰዓት ዝቕይሩ ይሳሉ ብድሕሪ ኮምፒተር ምሕቢኢ ዝሰርሑ ደፋራት ትዕቢተኛታት ኣብ ዘይብሎም ዝምክሑ ዘይፈልጥዎ ሃይማኖት ዘናሽሙ ንዘይዛመድዎ ሰብ ሽሙ ዘበላሽሙ ያዕበልዎም ነዚኣቶም ከምዚ ፍጥረት ብእዋኑን ወግዶም ከይምጽኡልና ሕፍረት እዚ ምስ ተዓዘበት ናጽነት ገሪምዋ ተድሓየታ ንፍትሒ ኸይንዋ ጽምዋ ፍትሒ በለታ ተመይሳ ኣይክመጻን ክምየ ስበት ማዕልናት ከይወረሳ ስለዚ ህዝበይ ስመር ተመዓራረ ተሓላለይ ኸይመጻና ኻብዚ ዝመረረ ወዲ ሲስቶ حد النت لا يقول على الشوق لو فتح موي